كابزو وفرو كيتملسه ربع إسرا سنة كلتشعن شوعاتن أجاجزة أكباب الساعة حمشته بسميناوي مبرعة عدي زرعد كبيد نجرجدا ودمت يتخصت السماء نبرت التعدي كم زعينت أسنبادي كبيد دمت التخصي دحر صالصاي ورار ويانه نفلما جزي يوم سميعهم اتخونتات قبل علي نبرت التعباي عدي كبيد شاولت فتيرو أنت لو مخه أنتي كنرأن كنسمعنينا أم بالتت أمرم بس دما عدو عليخون برخاو فيرزو على خلو دمت تغسين نابس تسم علو مأزن أنفيتو عقمو زفقدو دحريتن كرميتن بمخوان زبزب بلا نزينو برقلبت بتنبرتي بمعدون زرأي سب قلا نقر زوردو مو نفسو خوت زهد منبر ناب حدا قد يادهبو زقوي زنبره أي مسلون كداموس أبوطا فتسامة زبطح نبرتي اتوما بكبابي او زنبرون نتزقات أمان مفلاط كام أكل عدي كم عف بريروم ستبقسو مبزحتهم من إسيات نبرو قالا نتزت أنحم مصر أيو أي كألون أو يدرقحوهم تحزن أبادن أبزي ركبو طرح قول إيدوم تقويوم كم دلايوم عندرقوم كاتسألوهم قالوا وحدات نفسهم زقات أغن سوات كرم ممتصقوم ندز أنحوم كم تتعموم كخواولو زكالو ما مقبار تتأمدو نسلام يعلولون بر أي إويونيو أب أويات دحان يلبون كقبر زخل نقراي نبرن اتزخوانه كوينو تفتسميو أقدس قدايقن بحلفيناتهم أبوطا فتسامن زي بطحن زسانحهم بعينهم زي الرأيون نيرو انتاي نتت تستفتسامنا قرن مفلات ملكت زهب قناي تسانن أمون قوتي بزو حزبي ودي حاد قبؤو زي قوار جلمتا نبعاتهم نانت أبتبه أي تحازونا زبلو ببركت زبلو صدرابيتهم ترقيفهم ፍጹም እባር ዘአበዩ ካብ ሓደ ኩርናዕ ናብ ትኻልእ ብዘይውንኦም እናነጠሩ ዘዕገርግሩ ሓንቲ ደን ሓደ ቦን ነበሩ ኣብታ ኣጋጣሚ ብኹነታት ዞም ክልተ ወለዲ ዘይደንገጸ ሰባይ ነበረን ንኹሉ ዝተንከፈ ምንቅስቓሳቶም ብዙሕ ሰብ ንኽስዕቦም ገይሩ እዩ እንተተን ንልዕሊ 10 ዓመታት ዓይነን ተሸፊነን ንመሬት ካብ ምርኣይ ተሓሪመን ዝተኾርመያ ኣደይ ወርቅነሽ ግን ኣብታ ክንዲ መውዓሊተንን መሕደሪተንን ዝኾነት ንእድን ከለዋ መርድእ በጽሐን ብሕሱም ጓሂ ርእሰንን ከብደንን ክሳብ ዝላገብ ተሳጋ ን10 ዓመት ምድረ ሰማይ ምርኣይ ካብ ዝተጋረዳ ዓይንተን معجتي استسانو تقريحو زودا زي مسل زارا زمسل نبعاتن معقورتن حالفو ناب أفلبن كحل زرعيه حلنو زي تقود السباي نبرن شقوت ودي دحن وعالي عبايري بالكان نقهي ماما اوغزاي ممصئ مايي دمص خباق سمع كتب لن الديه ودي مسأوع بقو نقهو مسوا فرس كي تملس جزءو النابلا كبد سماعي زحقو نامريرن كباكيان أبادي مسمع عبايا أمسننا عن استوافر السبات نوحز نبعاتن مسرأيو نسومون كأبدوان كم زي تبقسو مسننا عن قريفهم معرئين كباكيو نبعلهم أبادي زداليلو كنتات تفترة ملو اسمو شقوت قرماي محارئي زبهال شقوت أبتا أقات أمي ود 10 عامات جنا معن تازي قصرق والعايز نبرة أبا شقوت قرماي محاري أبا الحجراوي أجرجرت كوينو
ሳልሳይ ወራር ወያኔ ኣብ ህረሩማን ግንባር ዓሰብ ህይወቱ ንስለል ኡላውነት ህዝቡን ሃገሩን ዝበጀወ ሓርበኛ እዩ እሾኽ ምስ ብልሓት ፍጠር ከም ዝበሃል ሽጉጥ ኣዝዩ ትጉህን ወትሩ ዝዓኡ መክሰርሕ ፋሕተርተር ዝብል ቆልዓይ ዝነበረ ንዝተዋህቦ ስራሕ ብተወፋይነት ክፍጽም ዝረኣዩ እዚ ቆልዓ እድመን ተሂብዎ ዝኾነ ኣለዎ ዘይብል ፈላጢኡ ኣይነበረን ሽጉጥ ንወላዲቱ ንምሕጋዝን ንምሕጓስን ዘይገብሮ ይነበሮን ሸዊተይ ኣጆኺ ንዓና ጥራይ ረኣይ ንሕና ከለናልኪ ትኾነ የብልክን ተስፋ ምቁራጽ ጥራይ ደግንበር ግድ የብልክን ምስ ዓበኹ ኩሉ ትቦይ ዝገብሮ ዝነበረ ባዕለይ ክገብሮ ዝደጋግሞ ዘረባ መንባሩ ሸዊት ወላዲቱ ባዕላ ካብ እትጸውዕ ዕላልዩ ተስፋ ብዘስን ቃላት ሽጉጥ ወዳ ተተባቢዓ يعبيلي زودي كام مبال عدو علاي تفلطن علاتو ربع 10 سنة معالت السماعتات كلتشحن شوعاتن أكبابي حموشتن فرعان وقحتايو عاب حموتان الشويت آتو تسفا قابر محاري بزعباتي بدرقو تصبحو نخعمم مستوتنا مدب قرات محرس كما يحيش كبلايو ناب قزان داقر ما يحاوز زمرحم جينا وقحتا سلزنا برقن شويت كابدك أسا كي تبرابرت ياتساني حتو معصو حكيحو شويتو انتي دا ليت زلدو مسيلكي كساب حج زيتن ساكي بلي تبرابر مو حمشت شدشت زخونو بممحدار استواهبونا نكن حق زبالو فتوتن أما حارس قراتهم كوع اليوم أسالت أزلو السرح من انتان كخونجن ما يومن زرعمون بعانتو بوتداليو كيدون قوخب تقرات كم زبات حقباري اتزلاه قلعا أمن قد قزي خيط كالتف كسر ديوخي باي وقان نزم عالت زوعلونا ناوتم حارس كقرارب كارفت كيدالغو نسخخا كم تستبهلنا يقباري إلوا نابوانينو تعزرم ما ينزر انتوم ما بقرات صدرا شقوت زوعلو حارستوت كاب شقوت حالفو ابتهموت كالسب كفتسمو زخئلاي نبرن هزب إيرترا أم حبحابن من نباين دك سوقاتن صدرو من الزر يوصلنا ينقر بهالو خوينو كابز سرات إنه عامتا تقطيرو يركب مستيرازن انترفو مسواتي واق حارنت كالزخون حارقاوي نايسقام تأسسار زيبلن صدرا بيتات نحد حدن كتحقاق زامرأي أب حبرة السب إيرترا كابتوم ملأت حدنتن كسانتن زفترو أبنتاتيوم لومي أبزا والكاوي ربحة جنين اللان نجس اللان زلو كمز عينت حد متحقاقازن متحللاين كالرئاس يترف كحسب كوا نقادو عالم فلي بزبالة أب إيرترا وحبرة السب ياتاقوين كترخبو زينا يتايكونن كمز زبالة عمام نسمعتاتنا بمنفساو زغسن نصدرهم كأ رفتاز فترق الدوسن زحبن تجباريو بوجني كاب كم زباهل زلوا حبرة السب مفتاري أم عريت أمي تزس أنو تسقى كم زي باللي ردا من محدار كبابي عدو الصغ ننقص زبا عرزا كاب زقوما 20 كلتن من محدارات كبابي حانتيا من نباب رهيوات نبرتزا من محدار كبابي أب حرشان مقواتن استمر كوسيو محقا صدرا سوقات أب كنيات 10 سنة أب نبرتزا من محدار وقعو خوينو كابز المد محقا صدرا سوقات أب نبرتزا من محدار كبابي أب كنيات 10 سنة كام معر عدمه من قارك قداموت سوقات يزجمر كابون دحر اتم نبرتي عامت متى بممحدار تماكلهم نفس وكف سب بقلباتو نابعورن أبعور زي بولو دما بقلباتو أبتستوت أنا سرح صدرا سماعتاتي عمم اتزكايد نتفتات زعابي كفالو مس محرس زت أساسر كخون كلو مدلدال مريت حرشا متسقانن مهنات ان حدست منبر أبايتي دبداب هدمو حاصر وزت دما يتقالل زترفو عبيتن عامز سأنو نبرتن دما نزقرتهم جاقانو تباهيلهم أبسترالو مثل لداسات بحاباري وعلو شويت صحي بطرق صابت بلاي تتصبيتن نشقوت كاما مؤدك أسو بمبربار شقوت عيني تسفى قابر حواب بخامت يسانيهم نتوم أبقراتنا كحرس زوعو لحرستوت نسوم أبتقرات كرم ممتقوم زرقن ماين تدالي خطون حمال لويلن نغيدو حقو يحواب بخا قراتنا هو الدقلنا زرقن ماين حسكالهم كتب قاسخا
ቀዲምካ ማቦ ክጽንሖም ሕጂ ቀልጢፍካ ክትብገስ ክትቆርስ ተሓጻጽብ ዝወደይ ኢላ ነቲ ዘዳለወቶ ዘርእን ማይን ኣብ ኣድጊ ጽዒና ንሽጉጥ ወዳ ስዒማን መሪቓን ኣፋነወቶ ሽጉጥ ተልእኾ ወላዲቱ ንምፍጻም ንጉዕዝኡ ተብተብ ወሰኸሉ ግራትና ክውድኡልና ክትቀድሞም ኣለካ ንእትብል ሓረግ ዘረባ ሸዊት ወላዲቱ ብውሽጡ እናጋማድሓ ኣእድጉ ከብኪቡ ነቐለም ከም ትጽቢት ክልቲኦም ንሱውን ግራቶም ተሓሪሳ ተወዲኣ ክርኢ ባህጉ ነበረ ሽጉጥ ዘርእን ማይን ዝተጻዕነት ኣድጉ ከብኪቡ ነቶም ሓረስቶት ቀዲሙ ኣብ ግራቶም በጽሐ ከም ነገር ቆልዓ ተልእኾ ይፈጽሜሉ ንገዛይ ክምለስ ኣይበለን ግራቶም ተወዲኣ ብዓይኑ ክርኢ ብዝነበሮ ሃረርታ የስልጥ ዝበሎ ዓቕሙ እንሓንሳብ ምስቶም ዝግልፉ እንሓንሳብ ድማ ዘርእን ማይን ከቀባበል እፎይ ከይበለ ላዕልን ታሕትን ክብል ሙሉእ መዓልቲ ከዓይስ ተመልከቱን ንጥፈታቱ ድማ ባህ ዝበሎምን ገለ ንንጥፈታቱ ዝተዓዘቡ ሓረስቶት አንታ ዝቆልዓ ክንደይ ነፍዕ ኣጆኻ ዝወደይ ኮርዒዳ መድገሚት ቃሎም ኮይና ወዓለት ድሕሪ ፍዳሴ ኣብ ማሕረስ ዝወዓሉ ኣብዑር ማይ ክሰትዩ ነበሮም ማያስትዩ ሕዛኣቲ ዘፋኑ ሰብካ ኣድለየ እቲ ነዚ ስራሕ ዘማልእ ከዓ ርጡብን ዋና ኮይኑ ዝኣለን ክኸውን ነበሮ እቶም ሓረስቶት ንሓድሕዶም ተማያይጦም ከዓ ንእሽቶ ይኹን እምበር ምስቲ ክገብሮ ዝወዓለ ተኣማሚኖም ተኣምኖ ሊእኽካ እንታይ ተረፈኒ ትበል ብዝብል ንሽጉጥ ክልእክዎ ወሰኑ ዝወደይ ሃብሮም በል ኣይትሕመቕ እሞ ሰዓር ብዘለዎ ቦታ ሪኢኻ ደኣፋንዎም ኢሎሞ ሽጉጥ ተልእኹ ንምፍጻም ኣብዑር ከብኪቡ ንጎቦ ንሶም ከዓ ማዮም ተሓጻጺቦም ንዝባር ዓዲ ኣብቲ ሩባ ተፈላለዩ ሽጉጥ ተልእኾ ምፍናው ኣብዑር ፈጺሙ ዓዲ ከኣቱ ብሸነኽ ሰሜናዊ ምብራቕቲ ዓዲ ክምለስ ነበሮ እቲ ቦታ በሪኽ ኮይኑ 360 ዲግሪ ዓይንኻ ክሳብ እትረግም ከባቢኻ ኣነጽሩ ዘርእን ዘቆጻጽርን ኣቀማምጣ እዩ ዘለዎም ኣብ ርእሲ እዚ ኣብቲ ቦታ መንበሪ ቀዳሞት ምንባሮም ዝጥቀሱ ፍርስራስ ገዛውቲ ኣለዉ ቅድሚ እቲ ዓዲ ተደኪናትሉ ዘላ ቦታ ምግዓዞም ኣብኡ ይቕመጡ ምንባሮም ታሪኽ የመልክተልና እዚ ከም ዝናኾነ እቲ ገዛኢ ቦታ ኣብ ግዜ ኩናት ቀዲሙ ኣብኡ ንዝዓረደ ተዋጋኢ ሓይሊ ሙሉእ ውሕስነት ዘውህቦ ግሩም መከላኸሊ ዘለዎ እዩ ነዚ ዝገልጹ ብዙሓት ፍጻሜታት ኣይሰኣኑን ቅድሚ ናጽነት ካብ 1987 ክሳብ 1989 ኣብቲ ዓዲ ብነፈርቲ ተሰንዮም ብተረጋጋሚ ናይ ዝተኻየዱ መረርቲ ውግኣት ኣብዚ ዝጥቀስ ዘሎ ቦታ እዮም ተኻይዶም ብሕልፍቲ ኣብ ወርሒ ሓምለ 1987 ዝተኻየዶ ኩናት ኣዝዩ መሪር ምንባሪኦም ነበርቲ ዝገልጽዎም ከብዶም ብጥምዩ ብዕሩቕ ዝባኖም ዝናብ ክረምቲ ዝገረፈሎም ኣይነበረን ኣፍቐዶ መሽጎራጉር በረኻ ዓዶም ተሸጊጦም ዝሕለፍዎ ሕሰምን መከራን ካብ ዝኽርታቶም ዝሃስስ ኣይኮነን እንተ ወተሃደራት ደርጊ ግን ዝተረፎም ኣይነበሮምን ከም ሕስምዮም ረጊፎም ሎምሎም ግዳ እናሃሰሰን እናተሃንደሰን ማለት እናፈረሰ ይኸይዳሎ እምበር መቓብር ናይቶም ኣብቲ እዋን ዝሃለቑ ወተሃደራት ጸላኢ ኣፍቐዶ ፋሒሉ ይርአ ብ1989 ብተመሳሳሊ ኣብቲ ዓዲ ዝተኻየዶ ኩናቱን ኣብ ነበርቲ ተዓዲ ስምብራት ሓዲጉ ዝሓለፈ ዘይተነግረሉ ዛንታ እዩ እቲ ብነፈርቲ ኩናት ተደጊፉ ዝተኻየዶ ኩናት ኣብ መንበሪ ኣባይቲ ነበርትን ቤተክርስትያን ደብረ ጽዮን ዓዶምን በቐሊሉ ዘይግለጽ ዕንወት ወሪዱ ኣብ ሳልሳይ ወራር ወያነ ኣብቲ ዓዲ ንመዓልታት ዝቐጸለ ደማዊ ኩናት ኣብ ዝተጠቕሰ ገዛኢ ቦታ ተዓዲኡ ተኻይዱ ጸላኢ ብልጫ ዓቕሚ ሰብን ኣጽዋርን ተጠቒሙ ነቲ ቦታ ክቆጻጸሮ ከም ዝኽእል ዝገመታ ኣብቲ ኩናት ዝተጸምዳ ኣሃሩታት ሓይልታት ምክልኻል ኤርትራ ብጅግንነት ንዝወደቑ ኣባላትን ሓመድ ከልብሳ ዕድል ኣይረኸባን ዓቕሚ ጸላኢ ዝብሳዕን ተደፊኡ ዝጸድፍን ስለ ዘይነበረ እንኳን ምርጫ ዝገረፍካ ገዲፍካ ምዝላቕ ኣማራጺ ዘይትደልየሉ ውሳነ ኾነ ብጅግንነት ንዝወደቑ ሓመድ ናይ ምልባስ ዕማም ኣብ እንግዳዓ ነበርቲ ወደቐ ህዝቢ ዕማም ሓመድ ናይ ምልባስ ወፍሪ ጀጋኑ ደቁ ገበረ
ሰራዊት ወያኔ ካብታ ዓዲ ከይለቀቀ ስነ ስርዓት ሓመድ ምልባስቶም ኣፈቀዶ ኩርባን ሩባን ዝወደቁ ጀጋኑ ደቁ ብነበርቲ ተፈጺሙ በዚ ድማ ትዝታታት ፍጻመት እዋን ኣብ እምሮ ነበርቲ ገና ብውዕዩ ይዘሎም በዚ ድማ ትዝታታት ፍጻመት እዋን ኣብ እምሮ ነበርቲ ገና ብውዕዩ ይዘሎም አንታቲ ኣብ ከምዚ ኣኸውሕ ዝወደቀ ሻባይኮ እትብታ ዓባይ በዓት ዝረኸብና ጀብጀብከታ ኣብታ እግሪ ገረብ ዝነበረ ደንከላይ ኣቤት ጉብዝናን ዝናርን እቲ በዓል ብሬን ከላይ ይዘክሮ ዝብላ ሓረጋት ምስልቶም ዝወደቁ ጀጋኑ ሓመድ ዘልበሱ ነበርቲ ብትዝታይ ይጸውዩ ነበርቲ ተዓዲ ካብቲ እዋን ጀሚሮም ንዘኽርቶም ሽዑኡን ኣብኡን ዝወደቁ ሰማዕታት ዓመት መጸት ኣብ 20 ሰነ ጸሎተ ፍትሓትን ናይ ዝኽር መደብን የካይዱ ብወገን ወያኔ ኣብቲ ኹናት ሓሽከት ዝሞቱ ወተሃደራቱ ኣግላይ ብዝባሃሉ ቀበርቲ ከካብ ዝወደቅዎ ኣኪቡ ብመካይን ጽዒኑ ዓዲ ንፋስና ብትበሃል ኣብ ቀንዲ መስመር ዓረዛ ሞልቂ እትርከብ ዓዲ ወሲዱ ምስቶም ኣብኡ ዝሞቱ ወተሃደራቱ ገፋጊፉን ጠርኒፉን ብጃምላ ኣብ ጋስታት ከም ዝቐበሮም ይዝትረኽ ሽጉጥ ኣብ ማሕረስ ዝወዓሉ ኣብዑር ሳዕሪ ብዝረኽብሉ ቦታ ኣፋልዩ ፀሓይ ዓረበት ተብተብ ወሲኹ ገዝኡ ክምለስ ቅድምን ድሕርን ናጽነት ኩናት ተኻይዱ ተባሂሉ ተጠቂሱ ዘሎ ቦታ ክበጽሕ ኣብ እግሪ ሓንቲ ቆንዳፍ ኣረጊት ታህሳስ ቀርቂራ ከይተራእየት ዝጸንሐት ዘይተፈንጀረት ቦምባ ኢድ ተጸጊዓ ተመልከተ ሽጉጥ ነታ ዝረአያ ቦምባ ርዩ ከም ዘይረአየ ስቂሉ ክሓልፍ አይደለየን ከም መጠን ቆልዓ እንታይነታ ክርኢ ባሃገ ኮነ ድማ ኣእጋሩ ናብ ኣሰውጊመን ነታ ኤፍዋን ዝዓይነታ ቦምባ በተን ዘይተረራ ሉስሉሳታ ጻብዒዱ ንዓመታ ተጸጊዓትሉ ካብ ዝነበረት ስፍራ ሲሒቡ ኣውፃ ደጋጊሙ ብኩለንትናኣ ገላቢጡ ተመልከታ ግዜ ከም ዝበለዐት ዝምስክር ብኩለንትናኣ መሪታ ነበረት ምምራታ ንዕኡ ወልሓንቲ ትርጉም ኣይነበረን ኣብቲ ሓደገኛ ኣጋጣሚ ንሽጉጥ ብዕድመ መዘንኡ ዝኾነ ገብረኣብ ተወልደ ዝተባህለ ናይ ቀረባ ዘመድ ምስኡ ነበረ እዞም ክልተ ቆልዑ በብመንገዶም ነናቶም ዕማም ዘራኸቦም ኮይኖም ሽጉጥ ነታ ዝረኸባ ቦምባ ናይ ሓባር ኣቕሓ እንተረኸቡላ ብምሕሳብ ገብረኣብ ንዓቀጥቂጥና ካብኡ ዝረኸብናዮ ክንማቆለና ከም ዝበሎ ባዕሉ ገብረኣብ የዘንቱ ገብረኣብ ግን ካብታ ቦምባ ተቐጥቂጡ ዝርከብ ንብረት ዘይኮነ ብዓብዩ ሞት ምዃኑ ተረዲኡ ሽጉጥ ነቲ ናይ ምቕጥቃጥ ስራሕ ከቋርጾ ደጋጊሙ ተማሕጸኖ ንዘረቡ ምስ ዘይሰምዕ ግን ክሕግዙ ዘይኮነን ጠንጢን ወክ ኸይድ ምዃኑ እውን ኣፍለጦም ሽጉጥ ግን ቀጥቂጠ ንገለ ጠቃሚ ዝኾነ ንብረት ከውጻላ ይኽእል ዝብላ ንብረት ብምርካቡ መንፈስ ውሽጣዊ ባህቱን ምርዋይ ንምሕጽንታ ገብረኣብ ግዲ ገበረሉን ቆልዓ ልብም ውዕሉ ልብም እንተሓደረ ምሕራእ መንገዲ ናይ ገድፍ ከም ዝበሃል ሽጉጥ እቲ ኩሉ ልቦንኡን በሊሕ ኣተሓሳስብኡን ነቲ ሰይጣናዊ ስራሕ ካብ ምፍጻም ኣይሓገዞን እኳ ደኣ ዘይኣመሉን ውዕልዎን ዘይፈልጥን ስራሕ ክፍጽም ደፋፊእዎም ሽጉጥ ኣደይ ዘዕጠቃ ንስረ ኣይፈትሕን ኢሉ ሓሪኑ ንምሕጽንታ ገብረኣብ ጸማም እዝኒ ብመሃብን ንመቐጥቀጢ ዝኾኖ ምሩጽ እምና ሓርዩ ኣብ ምእራይ ኣተወ ዘድልዮ እምኒ ቀራሪቡ እናቀያየረ ኣብ መቐጥቀጥታ ቦምባ ኣበርቲዑ ክጋደል ዝረኣየ ገብረኣብ ትሚሉ ክዕዘብ ነፍሱ ይገበረሉን ኣምንቲ ምንታይ ኮኒ ዝኹሉ ካብ ዝብል ሓሳብ ሽጉጥ ኣተኸይት መውት ሕደግ ደጊሙ ኣጠንቀቖም ሽጉጥ ሽዑ እውን ብተበግሱኡ ኣይተጠራጠረን ንሓሳብ ገብረኣብ እዝኒ ከይሃበ ስራሕ ምቕጥቃጥታ ቦምባ ውራየ ኢሉ ቀጸሎም ኣብ መንጎዚ ብምርጻም ላዕልን ታሕትን ዝተመርጹ ኣዚሒት ብዝዓይነቶም ኣማን ዓቕላ ዝጸበባ ተፈንጃሪት ዓቕሊ ተጻዋርነታ ከም ዝተጸንቀቐት ዘመልክት ሹሽ ዝብል ድምፂ ኣስምዐት ሽጉጥ ነዚ ሰሚዑ እዊ ከም ረዶ ሹሽ ኢላ ገብረኣብ ንዓስማዕያ ጠፊሻ ሹሽ ከይተቋርጽ ደጋጊሙ ደግደጋ
ሽጉጥ ኣታሕደግ ህደም ከይትመውት ዝብል ተደጋጋሚ ርእይቶ ገብረአብ ግድኸ ይገበረሉ ሹሽ ዝብል ዘርመፀት ኣቕሓ ኣብ መወዳእቱ እትኾነ ንምርኣይ ተሃንጢው ኒሕ ብዝመልኦ መንፈስ ውራይ ምቕጥቃጡ ቀጸለ ጸላእቲ ቅድም እንድሕርን ሓርነት ንህዝቢ ኤርትራ ንምርዓድን ንምንብርካኽን ዘይፈተንዎ ነገር ኣይነበሮምን ህዝብና ኣብ ገዛእ ስቡሕ መሬቱ ሓሪሱ ንኸይድረር ጓስዩ ጥሪት ከየፍሪ ሸቂሉን ነጊዱን ናብርኡን ንኸይመርሕ መሬት ሕርሻ ምህርቲ ክንዲ ዝሕፈሶ መውዓልን መፈርን እንስሳታቱን ኣቁፅልትን ሳዕርን ኣብ ክንዲ ዝጭብጭበሎምን ዝበቕልዎምን ህይወት ሰባት ከም በዓል ሽጉጥን እንስሳታትን ዝውሰዱ ኣብ ብዙሕ ከባቢታት ኣሰሮም ክሳብ ሕጂ ዘይጸረየ ነተኩቲ ዘሪኦም በዚ መዳይ ህዝብና ግዳይ ብዙሕ ስቃይ ክኸውን ፈሪዶም ሓደ ካብኡ ከዓ እዝን ሽጉጥ ዘጋጠሞ እዩ ገብረአብ ሹሽታ ድምፅታ ቦምባ ድሕሪ ምስምዑ ካብ ደበና ሓደጋ ህይወቱ ከድሕን ብቅጽበት ካብ ጥቃ ሽጉጥ ተፈንቲቱ ክሃድም ፈተነ ዝነበረ ኩነታት ርሒቅካ ክትክወል ዘዳሉን ዘኽእልን ዕድል ግን ኣይነበረን ተፈንጃሪት ኣይዶንጎየትን ቡም ዝብል ከቢድ ድምፂ ስሚዓ ነቲ ከባቢኣ ጸሊም ዝሕብሩ ትክን ዶሮናን ከደነቶም ክልቲኦም ቆልዑ በቲ ዝተፈጥረ ትክን ዶሮናን ንሓድሕዶም ካብ ምርኣ ኣይተሰኣኣኑ መወዳእትኡ ድሕሪ ማይና በዓቲ ኾነ ውፅኢቱ ገብረአብ ኣብ መሬት ጻሒሉ ወደቐ ንድሓር ዝበላ ነብሲ ብዘይ መዓልታይ ትጠፈንያ ኪኖ ምኽርዳት ከዓ ዝበጽሖ ከቢድ መጉዳእቲ ኣይነበሮን ሓደጋ ዘጋጠመሉ ኣከባቢ ሰዓት 5 ድሕሪ ቀትሪ ስለ ዝነበረ ዝበዝሑ ኣብ ግራት ስድራ ስዋኣት ዝወዓሉ ወፋሮ ነበርቲ ተዓዲ ንገዛ ዝኣትውሉ ግዜ ስለ ዝነበረ ጀለምታ ዝናብ ተሰንዮም ነናብ ቤቶም ከኣትው ጀሚሮም ነበሩ ግና ዝበዝሑ ካብቶም ወፋሮ ቤቶም ከይኣተው ንልቢ ሰማዕኣ ዝመልሕ ድምፅታት ተተኳሲ ተሰምዐ ብድሕሪዚ ድኻሙ ዝጽብጽብ ዝናብ ኮይኒሉ ዘመኽኒ ሓደ እኳ ኣይነበረን ኩሉ ሰብ በብ ዝጥሕሞ ድምፂ ቦምባ ናብ ዝሰምዓሉ ከከም ዓቕሙና ሰጎመ ተወዛሕዛሕ በለ እንተቲ ነታ ተፈንጃሪት ብዝመረፀ እምኒ ተሳሂሉ ከም እትቁጣዕ ዝገበረ ሽጉጥ ግና ብላዕልን ታሕትን ብዝተመርፁ ኣማን ምልታማ ዝኸፍኣ ቦምባ ሕነናይቲ ዝወረዳ ንምፍዳይ ረስኒ ቁጣዓኣ ብዘሰቅቕ ትርኢት ኣብ ኣካላት ሽጉጥ ተዘራ ቆራሪፃ በታተነቶም ሽጉጥ ርእሱ ኣብ ኣፍ ገበል ከም ዝኣተወ እንስሳ ንስምብታ ዓለም ካብ ደቓይቕ ዝሓልፍ ዝጥቀስ ምንቅስቓስ ኣይረኣየን ናብታ ካብ ቦታ ፍጻመ ናይ ኣስታት 2 ኪሎ ሜትር ዘይበጽሕ ርሕቀታ ኣብ ማእከል ዓዲ ዝተደኮነ ትካል ጥዕና ክበጽሕ ሲትረፍ ረዳት ኣብ ቦታ ፍጻመ በጽሖም ረድኤት ክገብሩሉ እውን ዕድል ኣይሃቦምን ንዘጋጠመ ክረድኡ ኣብቲ ቦታ ቀልጢፎም ዝተረኽቡ ዘርዕድ ሕማቕ ትርኢቱ ጥራይ ተቐበሎም መላ ኣካላቱ ተበጃጅሉ ሓመድ ዝተደፍደፈ ኣካላት ሰቢ ጸኒሕዎም ኮነ ድማ ነቲ ዝጸንሖም ሬሳ ንምግናዙ ተጸጊሞም ምንባሮም ይገልጹ ሬሳ ሽጉጥ ካብ ዝወደቆ ተላዒሉ ብመንገዲ ርባዓት ዓዲ ተቐልቀለ ዝኾነ ዘይፈለጡ አንቱም ሰባት እንታይ ተረኽበ እዛ ዓዲ እንታይ ወሪድዋ ዝብል ዝራባሕ ቁጽሪ ነበርትን ሬሳ ሽጉጥን ናብ ገጹ ኣምርሐም ቀልቢ ሂቡ ዝምልስ ግን ሓደ እኳ ኣይነበረን እቲ ቅድሚ ሰዓታት ብህይወት ዝነበረ ሽጉጥ ኣብ ናይ ቋሕሰም ግዜ ብሰንኮፍ ናይ ዘለዓለም ህይወቱ ሲኢኑ ደሙ ዘሪቑ ኣብ መሬት ኣሰሩን ሓደገ ብጀለምታ ዝናብን ብመሪር በኽያት ነበርትን ተሰኒዩ ቤቱ ኣትዩ ኣብታ ዝተወልደላ ንእዲ ንሓፂር ግዜ ድሕሪ ምዕራፍ ፀሓይ ዓረበት ካብ ግዝያዊት ዓለምን ቤቱን ተሰናቢቱ ዘለዓለም ክዕርፈላ ናብ ዝተዳለወትሉ ጉድጋድ ኣምርሐ ሞት ፈቲኻ ከይፈተኻ እትቕበሎ ኣማራፂ ዘይትረኽበሉ ትዕድል ትደቂ ሰብ እኳ እንተኾነ ወዲ ምውት ኣይሙት ኣብ ከም በዓል ሽጉጥ ተካቲ ኣብ ዝውሕደሉ ከጋጥም ግና ከቢድ ይገብሮም ሽጉጥ ሓሚምካ ንቡር ሞት ሲኢኑ ብኣሊፍ ጠፊዩ ፀሓይ ንጽቡሑ ክስምለስ ንሱ ግና ንሓዋሪኡ ኣብ ዝተፋሕረት ጉድጓዱ ሓመዱ ሓቂፉ
ንዘለዓለም ተረፈ عبالو مقبرتا بيني دحيكا عبالو مقبرتا بيني دحيكا So